እታ ሓፍተይ? ዋይ። ኣይ ሓቂ እንዲኺ ደኣ ክትኩርመይ ክትጨባበጢ። ዋ። ኣብ ሰሙን ደይመልእሲ ክልተ ብዕራይኩም ብሓንሳብ ጠፊኦም። እዋይ። ኣቲ እንታይ ድበልዎ ሕማቕ ኢኹም ረኺብኩም ጓል። ዝገርም እዩ። ግን ከኣ ይገርም እዩ። ብሰንኪ ወልዳይ እዩ ዝኹሉ። ወለኳ ወልዳይ ደኣ እንታይ ዘይገበረ? እቲ ቀዳማይ ብዕራይ ኮብኪብዎ ናብ መጸ ከሎ ንገዛ ረሲዕዎ መጺኡ፣ ተኸደ ከኣ ዝብኢ በሊዕዎ መጺኡ። ኦኬ፣ ረሲዕዎ ድዩ ከኣ መጺኡ? ረሲዕዎ ተበልኹ ኸ። እቲ ካልኣይ ከኣ መሸጎር ከይሸጎሮ ሓዲሩ ኣብይዎ ዝብኢ እትው ኢሉ ከኣ ብልዕ። እዋይ፣ ኣንቲ እቲ ዝብኢ ኸ ክንደይ ውጥን። እቲ ገዛሲ ተሸጒሩ ድዩ ዘይተሸጎረስ መን ነጊርዎ? ወይለከ። እዚ ሕጂ መን ነጊርዎ በሃል? ዝብኢ ደኣ ኮለል ክብል እንድዩ ዝሓድር። ዝተኸፈተ ረኺቡ ደኣ ይድርገም እምበር። እዋይ፣ ኣቲ ገነት ሓፍተይ፣ እቲ ተስታይ ብዕራይኩም ዝኽፍትኾኒ ዝነበረ፣ እሱን ሕብሩን ዝጉብዝንኡን እኳ ኣይትርእዮ በቃ። ዋይ ክፍትወኒ ነበረ። ዋይ ገነት ሓፍተይ፣ ኣይ ሕማቕ እንዲኹም ረኺብኩም። ሕማቕ፣ ሕማቕ ተበልኹ ኸ። እዋይ። ሓቅኺ። ሕጅስ ክንልምን ንብል ኣለና። ወለኳ ለሚንኩም ድበኩም ተረኺብኩም ስደሓን ኢኹም። ዋ፣ ኣይ ኩላ እንዳ ትሓርስ ደላ ሕጂ። ዋ። ሓቅኺ። ሕጂ ደኣ ለሚንና እኳ ክንገዝእ ንሓስብ ኣለና። ኦይ፣ ዘለቅሓኩም ወይ ለሚንኩም ድህበኩም ተረኺብኩም ደኣ ግርም እንድዩ። ዋ፣ እዛ ገነትሲ። እንዳ በዓል ኣቦ የሕደጎ ኣለዉ ሃፍታማት ኣብዚ ዓዲ እሞ ንዕኦም ክንሓቶም። ኦይ፣ ሃፍታማት ደኣ መሊኦም። እንዳ ኣቦ ቀሺ ኣለዉ፣ እንዳ ኣቦ ሃይለ ኣለዉ፣ እንዳ ግራጅማዝ ኣለዉ። ወለከ ሃፍታማት ደኣ ኣብዚ ዓዲ ደኣ መሊኦም። ስምዒ እንዶ ክነግረኪ። ኣይ በዓል ንሶም ክዛረቡ ከለዉ፣ በዓል ንሕና ተተዛሪብና ጥፍጣፍ ነውጽእ። በዓል ንሶም ተተዛሪቦም ከኣ እኮ ሓንቲ 100፣ ሓንቲ 200፣ ሓንቲ 1000 እንድመልቃ። ኣቲ ገነት ሓፍተይ ሓቀይ እየ። ዋይ ወርቁ ከኣ ክትዛረቢ ከተጋንኒ። ቻ በል እታ ቆልዓ። ኣየ ኣይጋነንኩ ተመጺኒ እየ ደጋነን። ሓቀይ እንደ ይብለኩ ዘለኹ። ብዓይነይ ይርኢ ዝብለኩ ዘለኹ። ዋይ። ክች፣ ኣትስምዒ እባ፣ ወይለ። እቶም ደቂ ክዳ እንታይ ኢኸ ደይረኣኽዎ? ሓቅኺ፣ ዳባ ሓጎም ከይዶም ኣለዉ። እሶም ከኣ ዝበልዕዎም ከይከውን ኢለ እየ። ዋ፣ ኣቲ እንዴ ረሲዕቲ ኣፍኪ? ናይ ብዑርና እንዳሕመመናስ ደቅና ከኣ ዘብኢ ክብልዑ? ኦ፣ ገነት ከኣ እንታይ ትዛረብ ኣለኺ? ገዛ ዝብኢ እንድሕር ለሚድዋ ገነት ሓፍተይ ግን ኣያ። ኣነስ ሓንሳብ እታ ገዛ ብዕራይ ዝበላዕኹላ እንዳበላ ከየመላለሰኩም ተጠንቀቑ። ኣበይ እሞ ይመጹን? ኣብዚኣ ጌርና ቅትል ከነብሎም። ዋይ፣ ኣቲ ብምንታይ ክትቀትልዮም? ዋይ። ኣነ ተዘይቀተልኮም ወልዳይ ኣሎ ይቐትሎም። ዋይ፣ ኣታ ንወልዳይ ድያ ተኣማሚና? ከይደ ዳ መዓት። ዋይ። ዋይ። ሰላም ዝሓፍተይ። ሰላም። ሓደ ነገር ነይራ ክትሓብር እንደሊ። ይቕሬታ፣ ሰብ ጽበ ኣለኹ። እንታይ ከም ዝብለኪ ከይሰማዕኺ? እንታይ እዚ? ከምዚ ዓይነት ክዳን ኣሎ ድዩ? እዚ ኮምብላይ ኣይትፈልጥን ኢኺ ማለት ድዩ? ሎሚ ንጎ ዲኺ ተወሊድኪ? እንድዒ ርእየ ይፈልጥ እየ። ንምንታይ ከ ዝጠቅም? እዚ ቀትሪ ቀትሪ ከም ኮቦርታ ትጥቀመሉ፣ ለይቲ ለይቲ ኸኣ ከም መተርኣስ። እሞ ሃር ከሎ፣ ደሓር ከኣ ከይደቀስካስ ኮቦርታ ንምንታይ ኣድልየካ? ከመይ ከመይ ድዩ መነባብሮኺ? ብዙሕ ኣብ ገዛ ኣይወጽእን እየ፣ ማለተይ ርቡሓ ስድራ እዮም ዘለዉኒ። ኣሃ፣ እሞ እንዳ ጠሓኒት ኣብ ገዛኹም፣ ቤት ትምህርቲ ኣብ ገዛኹም፣ ሕክምና ኣብ ገዛኹም ኣለኩም ማለት እዩ። ዳርጋ። እሞ ገዛኹም ደኣ ኣብ ኤርትራ ዘይኮነት ትርከብ፣ ምስ ኤርትራ እትዳወብ ሃገር እንድያ። ክትዛረብ መዓት ኢኻ። እንታይ ክትሕግዘኒ ሓሲብካ ነይርካ? ኣይ፣ ደሓን ትትረፈኒ፣ ሞይታትኒ እያ። ኖ፣ ሓሳባትካ ካብ ምግላጽ ኣይትቆጠብ። ኖ፣ ኖ፣ ደሓን ትረፈኒ። ኣነ ክዋረድ። እንታይ ትብል ኣላ መሲልካ ኣብዚ? ትግርኛ ትርጎም ከላ፣ ድላዩ ዘይገልጽ ሰብ ጎደሎ እዩ። ጎደሎ? ያ። ጎደሎ፣ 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 ጎደሎ። ኦይ፣ እሞ ካብ ጎደሎ ምዃንሲ ምግላጽ ሓይሽ። ኣፍቂረኪ። እ? ፕሊስ፣ ትደግመለይ? ኣፍቂረኪ፣ ላቭ፣ you know what፣ ሑብ፣ ሑብ ብዓረብ ሑብ በሃል፣ ላቭ፣ ፍቕሪ። እውይ ተካል ዕድል፣ እውይ ኖ፣ ኣይኣምንን እየ። ደሓን ዲኺ? ኦ ማይ ጋድ፣ ገለ መርገም እየ ክኸውን ኣለዎ። ዋ፣ እንታይ ደኣ እዛ ኣፍቂረኪ ምባል ደኣ ምስ ስንባደን ምስ መርገምን ኣተሓሒዝክያ? ብሓቂ ጨካን ኢኻ፣ ከም ዝርድአኒ ብዛዕባ ነብስኻ ዘለካ ኣፍልጦ ውሑድ እዩ። እሞ ይኸውን ይከውን ኢልኪ ዘይትዛረቢ ደኣ እንታይ ዘጻርፍ ኣለኪ? ብርግጽ እንተትፈልጥ ነቲ ዝተዛረብካዮ ዘረባ ካልኣይ ግዜ ምደገምካዮ። በጃኻ ካልእ ሰብ ከይሰምዕ። ኡ፣ ብሓቂ ግን ንስኺ ግፍዐኛ ኢኺ። ግፍዐኛ ኢኺ፣ ግፍዐኛ። ሰብ ኩሉ ፍጡር ወዲ ኣምላኽ እዩ። ብዛዕባኻ ሞተይ መረጋገጺ ኣለኒ። ዋ፣ ኣታ ሓብተይ፣ ዋ፣ ደሓን ዲኺ? ምሕታትካ ጥራሕ ዕድለኛ ኢኻ። ከምዚ ዓይነት ዕድላት ኣብ ህይወት ሳሕቲ እዮም ዘጋጥሙ። ኣታ ሓብተይ፣ እንኪ፣ ኤይ፣ ኤይ፣ ኤይ። ዋ፣ ኦ፣ ኣነ ባዕለይ ኣብ ዘይከውን ማዕጾ ክሓኩሕ እየ። ኢለካ እንዴ፣ እንዳ ሃበልካ ናብ ኣንበሳ ገዛ ኣላጊስካ፣ መርገም እዩ። ህበይ ግበርኪ፣ ህበይ እምበልኩኺ፣ ግን ዘይተሓዝ ይሒዝና። የቐንየለይ። የቐንየለይ። ከም ሰበይ ዓይኒ ኣለኒ፣ ከም ሰበይ ኣፍንጫ ኣለኒ፣ ከም ከም ሰበይ ዝደለኒ። ካብታ ተበጊሳ ደኣ ዝኣበየትኒ። እዋይ ስብሓት ተዋሪድካ። ስብሓት! ስብሓት ተዋሪድካ። ስብሓት ቀሊልካ፣ ስብሓት ፈኺስካ። ሓደ ነገር ክመሃዝ ኣለዎ። ስብሓት ዓይነይ፣ ኣቦይ ክምስል ከሎ ስታይ ኢሉ ነይሩ መስለካ? ዓይኒ ነብሪ ናብ ጤል፣ ዓይኒ ጤል ከኣ ናብ ጠጠል። እዋይ፣ ኣቦኻ ክምስል ክምስል ሓንቲ ንብረት ከየጥረየ ሓሊፉ። ካብ ዝምስል ግዳይ ዘይሰርሕ? ዋ፣ እዚ እኮ እሞ ባህልና እዩ። እሞ ምምሳል ዘረባ እዩ። ዝዛረብ ሰብ ከኣ ኣይሰርሕን እዩ፣ ዘይሰርሕ ሰብ ከኣ ኣይህፍትምን። እንታይ ማለትካ ደኣ እዩ? ካብዚኣ ትንጽር ዘረባ የለን። ኣነ ስለ ዘይተረዳእኒ በሃሊ ኣይኮንኩን። ዜርኪ ዜርኪ ናብቲ ናተይ ክትመጺ ኢልኪ እንዲኺ፣ ደሓን ፈሊጠኪ ኣለኹ። ተረዲኡኒ። ኣታ እዚ ደኣ ናተይ መስጣ፣ ኣታ ስብሓተይ፣ ኣነ ከም ዘፍቅረካ እኮ 1000 ግዜ ብርክኻ ተደፊኤ ለሚነካ እየ። ንስኻ ግን? ኣነኸ ብሕውነት ክንቅጽል ዶ ነጊረኪ? መጸበቒ ከኣ ኮይኑ። ኣነ ምስ ካልእ ብምምርዓወይስ መጸበቒየይ ብኸመይ? ማይ ዝመስል ናይ ደገ ፈጢርልኪ። እቲ ንቡር ከይተርፍ እምበር ኣነ ደኣ ዘይሕብየኩ ትፈልጥ እንዲኻ። ሓቂ ሓይሽ እኳ ዓጁሲ ግን ዋዕ። ገንዘቡ፣ መኪንኡ፣ ንብረቱ ርኢኻስ ካባይ ይንእስ። ገንዘብ፣ መኪና፣ ገዛ፣ እዚኦም ኩሎም እኮ መለክዒ ፍቕሪ ክኾኑ ይክእሉን እዮም። ፍቕሪ እንተ ደኣ ኣሎስ ወላ እውን ምስ ቁራስ እንጀራ ክንበር ይከኣል እዩ። ክላእ፣ እስከ እዚ ካብ ኣቦኻ ኣምጺኻ ምሳል ግደፍዮ። እትረፍ ዶ ምስ ቁራስ እንጀራስ ጸጊብካ ከማን ኣይትኽኣልን። ድኻ ስለ ዝኾንኩ ዶ ኣይኮነትን ኣብያትኒ። በኽያ እኮ እያ። በኽያ። በኽያ። ሕጂ እባ ዘረባ ኣምጺኻ። እንታይ ኮይነ ኢላ ደኣ ዝበኸየት? ሰብሲ ከጉህየካ መጽየ፣ ከርድኣካ መጽየ፣ ክቐትለካ መጽየ ኢልካ ትበኪ እምበር። ዋ፣ ከምዚኦም ዕድላት ዘጋጥሙ ሳሕቲ እዮም። ብጣዕሚ ኢኻ ዕድለኛ፣ ገለ እኳ ኢላትና። እሞ ብምሉእ ብኽያት ክኾነላስ ጽቡቅ ጌርካ ጽፍዕፍዕ ዘይተብላ ነበርካ። ዋ። ዘፍቀረ ብመዓንጡን ብኢዱን እዩ ዝተሓዝ። ዋላ እንዳጸረፈትንስ መመሊሰ የፍቅራ። እሺ፣ ሕጂ በል ትሰማማዓሉ ተኾንካ ሓደ ጸወታ ክንጅምር ኢና። ጸወታ ማለት? ጸወታ ዶ? ይቕሬታ ኣይትሓዝለይ። ናይ ጸገም የለን። ሄለን ዲኺ? ያ፣ ኣይተጋገኽን። ኣበይ ኢና ንፋለጥ? ኣብ ሳልሳይ ክፍሊ ደቂ ቤት ትምህርቲ ነይርና። ረሲዕኽኒ ጥራሕ ከይትኾኒ። ተጋጊኺ ኣለኺ፣ ሻድሻይ ተማሃርኩ። እዋ፣ ርግጸኛ ዲኺ? ያ። ደሓን፣ ሰብ ንሰብ መስል፣ ግን ጥምጥ ኢላ እኮ ንዓኻ እያ ትመስል። ሰብ ኣይፈልጦ ይበሃል እሞ ኣነስ ዳኒ ይበሃል። ንዓይ እኮ ባዕልኺ ፈሊጥክኒ ኣለኺ። እወ፣ ጽቡቕ ኣለኺ፣ ግን ኣብ ገለ ትፈልጠኪ፣ ኣበይ ትፈልጠኪ? ሶሪ፣ ጓል ኣስመራ ዲኺ? እወ። ጓል ኣስመራ ተኾይንኪ ግድን ክትፈልጥኒ። ንዓይ ዘይፈልጥ ዳርጋ የለን። ከምኡ እውን ክኸውን ይኽእል እዩ። እንታይ ደኣ? መጽሓፍቲ ኸኣ ትፈትዊ ትመስሊ። ያ፣ ዝበዝሐ ግን ንሱ እዩ ዝፈትወኒ። እሞ ዘይሰግረኪ እንተኾይኑስ መጽሓፍቲ ምንባብ ብጣዕሚ እየ ዝፈቱ። ምተሓባበርክኒ? ናይ ጸገም የለን። እዛ ቢዝነስ ካርድ ናተይ እንድያ። እሺ። ደውለይ እሞ ኣብ ናጻ ዝኾንኩሉ ግዜ ክረኽበኪ ክፍትን እየ። በቃ ሓራይ፣ ቴንክ ዩ። ናበይ ደኣ እዚኣ? ናይ ደሓን፣ ስም ትደሊኽኒ፣ ባዕልኺ ደውለይ፣ ክቕበለኪ እየ። ኦኬ፣ እሺ፣ በቃ ሓራይ፣ ቴንክ ዩ በል። ቴንክ ዩ። ትቑሑት ቡን በል ቀርበለይ ቡን ክገብር። ባዕለይ ደይ ቆልወልኪ? ባዕለይ ክቆልወልኪ እየ። ምቕላውሲ ባዕለይ ክቆልወ መዓስ ቆሊኻ ትፈልጥ? ቆሊኻ ትፈልጥ ዲኻ? ዋንታ በጃኻ ዘዛርብ ነገር ኣይትግበር። ንስኻ ጸብሒ ሰሪሕካለይ ቡን ጌርካለይ ትፈልጥ ዲኻ? ዋእ። ዋታ ኣነ ከመይ ኢኻ ንስኻ? ወረ ከመይ ኢኻ መምስ ሕረቕካኒ ትሓዝለይ ትብል? ዋ፣ እንታይ ኢኻ ትኾን ዘለኻ? እንታይ ኣምጽኦ ከምኡ? እንታይ ከድሽካ ትሕሱ? እንዳ ከይጽምወኪ ኢለ እየ እምበር። ደሓን ይጸምወኒ። ካብዛ ትዛረባ ምጽማው ይሕሸኒ። ሓቂ ዘረባ ዳ ዝረኸበ ሰብኣይ እኮ እዩ ዝወቕዓኒ። ሓቂ ዘረባ እንዳ ሓቂ ንምዝራብ ዳ ዝረኸበ ሰብኣይ ወቕዓኒ። እንዳ ሓቂ በል ኣነ ኸዓ ተሲኤ ከይወቕዑኻ ከለኹ ኣቑሑት ክንቀርብ። ሕረ፣ ከምኣ ትሓሽ ቡን ክቐርብ ክቆላልወልክ ወላ ባዕለይ። ቀርበለይ ጥራሕ ኢለካ ደይ ተባህለ ይትዛረብ። ሕራይ። ነጊረካ ኣለኹ። ኣንዲደ ክቕረበልለይ። ዋይ፣ ኣቃጺለኪ ሓቂ ዘረባ። ንስኻ ደኣ ተቃጽል እምበር ከተዝሕል ደኣ ኣበይ ክትርከብ? ኡፍ፣ ኣታ ኣነሲ ከመይ ዝበሎ ሰብኣይ ጓለይ እንታይ እዩ ገይሩ? ኦ፣ ኣምላኸይ ኣየማርረካን እየ ድብል ነይረ። እዚ ግን ሰብኣይ ኣይኮነን፣ በስመ ኣብ ወመንፈስ ቅዱስ። ዘረባ ጥራሕ። ሓሶት በቃ። ዋ፣ ስበርዋ፣ ስበርዋ! ኣታ መን ኢኻ ትገርግሕ ዘሎ? ንሕና ኢና። መባጣጥሒ ዲኻ? እንታይ ክሰምዓካ? ሕሳብ ደሊና። ናይ ምንታይ ሕሳብ? ናይ ትማል ዝኣዘዝክዮ በርገር። እሞ ሕጂ ሲ ዘራይ ዲኻ ሒዝካ መጺኻ? ኣምናይ። እሞ ኣነ ኣዘዝኩ። መን ደኣ ኣዚዝዎ? ኣታ ምቁረይ፣ እንዳፈለጥካ እባ ኣይትሕተተኒ። ኣቲ ተሓተት ከይመልስ መን ደኣ ኣዚዝዎ? ኣምናይ ኣዛቶ እኮ ኢለካ እየ። ኣቃጫጭ መጽናሓልኪ? ሕራይ ሱስ ጸኒሑለይ ኣሎ። ተኾንኩም ከም ጌርኩም ማዕጾ ኾኪኹም። መደቀሲ ኸይንና በሊዕኽን ደቂስክን ከይትኾና። ዋይ፣ ኣታ ኩላትኩም እባ ትምህርቲ ብልኩም። ማለትኪ? ማለተይ ደኣ መደቀሲ ኸኒና ተውሒድካ መድፍእ ይተኮስ፣ ቡምባ ይተኮስ። ኣይትስእን ዲኻ እየ ክትብል ደሊኺ? ደሓን ሕጂ ኩሉ ገዲፍና ሕሳብና ትህብና ዲኺ ትብልና ዲኺ? ኣነ ኣዘዝኩዎን እኮ ኢለኩም እየ። ዋ፣ መን ደኣ? ወይለይ፣ ወዲ ደኣ ኣይተስግልን ዲኻ? ከመይ? ከመይ፣ ከመይ ማለት ተስግል ዲኻ? ማለተይ ስታክ ትገብር ኢኻ። ይጻናዓካ እዩ ማለተይ። ኣቲ ንሰላም እዩ ደጻናዓ። ዋ፣ መን ኣኸ ሰላም? እንታይ ይምልከተኪ? ሕሳብና ትብልና ዲኺ? ኣታ ሓወይ፣ ጸማም ዲኻ? ዋ፣ ንስኺ እምበር ኣጻናዓኪ፣ ሰላም ዓይነት፣ ስቱፒድ። ዋ፣ መን እያ ሰላም እኮ ኢለካ እየ። ካሸርና እያ፣ ካሸርና። ደሓን ዝኾነት ትኹን ንዓይ ኣይምልከተንን እዩ። ዝኾነት ኮይና ኣላ፣ ሕሳብና ጥራይ ሃብና። ኣብ ምኽላ ድያ? ናበይ ደኣ ክትከይድ ደሊኻ? ቅድስቲ ማርያም ከይድ። ወይለይ፣ ወዲ ደኣ ሞጥቆ ባስታ ዓይነት እንዲኻ። ከመይ፣ ከመይ ማለት ትብል ሓበን ዓርከይ? ማለትኪ? ንዓኻ ኣሚነ ዘዕለልኩኻስ ስራሕ ምልእትስ ነዚሕኻያ ኣለኻ። ዋ፣ ኣንቲ ትሓፍሪ እንዲኺ? እንታይ ሰሪቐ እየ ዝሓፍር? ናይ በርገር ኣይከፍልን እኮ እያ ክትብል ዘለኺ። እውይ፣ ዘይበላዕኹ ክፍለካ፣ ንስኻ ኢኻ ዘይትሓፍር። ጓሂ ምሽክላ ዶ? ዋ፣ እሞ ደሓን፣ ናይታ ድጓ ምትክላ ዶ 5 ናቕፋ ክበካ? እዚ በርገር ከታ ኸውናቲ ምቅርቲ። ዝኾነ ይኹን ንዓይ ኣይምልከተንን እንድዩ። ደሓር ከስ ክንደይ ክደፍሩ ኢኹም? ኣታ ኮይነና እንደፈር። ዋ፣ እንተኾንኩም ዶ ዝሓደረ በርገር ኣምጺኹምሲ ተዘይገዚእኩም ክትብሉ ቁሩብ ሰሪን የብልኩምን? ዋ፣ ንስኺ እምበር ሰሪን ዘይብልኪ መን ድዩ ዲሮ? ባዕላ ንሳ። ዋ፣ እሞ እንታይ? ሽዑስ ጨው በዚሕዎ ከሎስ ክትገዝኦ ትሓስቡ ኣለኹም? ያ ብማርያም፣ ያ ብማርያም መልሓስኪ ተዕጸፊ። ኣበላ መልሓሰይ ተዓጸፈት። ዋቲ መን ኢልኪ ባዕልኺ ዶ ኣይኮንክን ጨው ግበሩሉ ኢልክኒ? እሞ ጨው ግበሩሉ ተበልኩኻ ንዝሓዮ ንግሃዮ ዶ ኢለካ እየ? ዘይገበርኩሉ ከማን? ሓሳዊ ኾንካ። ዘይንጥዕማ እሞ? ንጥዓማ። ንዓ ሃባ፣ ዝጠዓምኩምሉ ኣይበልዕን እየ ክትብለና እያ። ዋ፣ ኣነ ደኣ እሞ በዚሕዎ እንድየ ዝብለኩም ዘለኹ። ደሓን ሃዛ ሓወይ፣ እስኻ እንዶ ጥዓማ። ኣይ፣ ኣነስ፣ ረቡዕ እዩ። ኣይበልዕን እየ። ደሓር ከኣ ትማሊ ሎምን በበይኑ እንድዩ፣ ጣዕምያ ጥራይ፣ ጣዕምያ። እሞ ብሓይሊ ድዩ? እሞ ብሓይሊ እዩ። ሕሳብ ጥራይ ሃብና ስራሕና ክንከይድ። ደሓን፣ ኣነ ተበዚሕዎ ግን ኣይከፍላን እየ። ሓራይ ትኸፍልያ ጣዕምያ ጥራይ። እዚኣ ናይ ትማሊ ኮነትን ጨው የብላን፣ ካልኣይ ነገር ከኣ ሓድሽ እዩ። ኣንቲ ሕሳብና ጥራይ ሃብና ስራሕና ክንከይድ ምኽኒት ግደፊ። ኣንቲ ሓወይ፣ እዚ እኮ ምኽኒት ኣይኮነን። እንታይ ደኣ? ጭብጢ፣ ጭብጢ። ኣቲ ገለ ጭብጥኪ ጥራይ ሕሳብና ሃብና። ነጊረኩም እኮ እየ። ኣነ ኣይኮንኩን ኣዚዘ፣ ዓምና እያ ኣዚዛቶ። ደሓር ከኣ ደሞዝ ኣይኣኽልን እንተደሊኹም ንዓምና በልዋ። ዓምኽላ ዶ? ወላ ንዓምና በልዋ፣ ንዓምና ተዋህባ። ስቱፒድ።